ሰላም ለእግዚአብሔር አምላክ ምስኩላትኩም ይኹን ኣብ ኩሉ ዓለም ኮይንኩም ነዚ ድምጽ እዚ ትሰምዑ ወገናተይ ከመይ ቀኒኹም ኣነ እግዚአብሔር ይመስገን ጣዕም ጽቡቕ ኣለኹ ንስኻትኩም ድማ ኣብ ዘለኹም ሰላም ክትህልው ይምነይ ሓራይ ሎማዓልቲ ከም ፈቃድ እግዚአብሔር አምላክ ሓደ ኃይለ ቃል ናይ እግዚአብሔር ከካፍለኩም ነዚ ቃል እዚ መስማዕኩም ድማ ንኻልኦት ሰባት ክሰምዕዎ በዚ ቃል እዚ ክራጋጉ በዚ ቃል እዚ ክጸናንዑ ናብ ካልኦት ሰባት ሸር ክትገብርዎ በዛ አጋጣሚ ክላበኩም እደል ማለት እዩ ሎማዓልቲ ንማሃረሮ ናይ እግዚአብሔር ቃል ኣብ መልእኽቲ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 5 ካብ ቁጽሪ 1 ዘሎ ክኸውን እዩ ንስኻ እንታይ ዝብል በብርሃን ክርስቶስ ተመላለሱ ይብለና ማለት እዩ በብርሃን ክርስቶስ ምምልላስ ማለት ከመይ ከም ዝኾነ ካብዚ መጽሐፍ ቅዱስ መሰረት ጌርና ንህይወትና ዝጠቅም እግዚአብሔር ቃል ክንመሃሪና ብድጋሚ እግዚአብሔር ምስኩላትና ይኹን ኣብዚ ቃል እዚ ሐዋርያ ቅዱስ ጳውሎስ ኣስፊርዎ ዘሎ መጀመርያ ነቲ ቃል ቁርብ ከም ብበልኩም እሞ ብድሕሪኻ ብዛዕባ ንእሽተይ መግለፂ ክገብር እየ ማለት እዩ በብርሃን ክርስቶስ ተመላለሱ እምበኣር ከም ፍቁራት ውሉድ ንኣምላኽ ምሰሉ ከምቲ ክርስቶስ ዘፍቀረና ከም ሓደ ምኡዝ ዝሽትኡ መባዕ መስዋዕትን ገይሩ ከዓ ንገዛእ ርእሱ ምእንታና ኣሕሊፉ ዝሃበ ንስኻትኩም እውን ብፍቕሪ ንበሩ ሕዝቢ ኣምላኽ ስለ ዝኾንኩም ግና ምንዝርና ወይ ዝኾነ ዓይነት ርክሰት ወይ ስሳኤ ኣባኻትኩም ከቶ ኣይሰማዕ ንኣምላኽ ምስጋና እንተ ዘይኮይኑ ዘሕንኽ ወይ ዘነውር ዘረባ ወይ ብዕሉግ ዋዛ ኣባኻትኩም ክስማዕ ኣይግባእን እዩ ከመይ ኣመንዝራ ርኩስ ወይ ስሱዕ ሰብ ንሱ ከዓ ጣዖት ዘምልኽ ማለት እዩ ኣብ መንግስቲ ክርስቶስ ኣምላኽ ርስቲ ከም ዘይብሉ ፍለጡ ብሰር እዚ ነገራት እዚ ኣብቶም ንእግዚአብሔር ዘይእዘዙ ሰባት ቁጣዓ ኣምላኽ ይወርድ እዩ እሞ ሓደ እኳ ብኾንቱ ዘረባ ከየስሕተኩም እምበኣርሲ ምስኣቶም ሕብረት ኣይሃልኹም ቀደም ኣብ ጸልማት ነርኩም ኢኹም ሕጂ ግና ብጎይታ ኣብ ብርሃን ኢኹም ዘለኹም እምበኣር ከም ደቂ ብርሃን ኮይንኩም ንበሩ ከመይ ፍረ ብርሃን ሰናይን ጽድቅን ሓቅን ዘበለ ኩሉ ነገር እዩ እምበኣር እቲ ንጎይታ ዘሐጉሶ እንታይ ከም ዝኾነ መርምሩ ነቶም ፍረ ዘይብሉ ግብሪ ጸልማት ዝገብሩ ሰባት ግና ኣቃልዕዎም እምበር ምስኦም ሕብረት ኣይሃልኹም እቲ ንሶም ብሕቡእ ዝገብርዎ ንምዛረቦ